ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ሎሚ ሓሙስ 8 ነሓሰ ፍርቂ መዓልትን ፈረቓን ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጎ። ፈለማ ግን ነጥብታቱ እፍልም። ኣብ ውድብ ሕቡራት ሃገራት ኣወሃሃዲት መደባት ምምካት ክሊማዊ ቅልውላው ምስ ሰበ ስልጣን መንግስቲ ኤርትራ ርክባት ኣካይዳ። ኣብ ንኡስ ዞባ ናቕፋ ብወፍሪ ተምሃሮ ንልምዓት ውጽኢታዊ ስራሕ ይሰላሰል ኣሎ። ሚኒስትሪ ሕርሻ ኣብ ወርሒ ነሓሰ ዝናብ ብዝለዓለ ክቕጽል ትጽቢት ከም ዝግበር ኣሚቱ። ኣብ ዜናታት ወጻኢ፣ ምምሕዳር ፕረዚደንት ጆ ባይደን ኣብ ልዕሊ ቱርኪ እገዳ ከጽድቕ ከም ዝኽእል ኣጠንቂቑ። ሩስያን ቡርኪና ፋሶን ኣብ ህንጸት ትካል ኒውክለሳዊ ጸዓት ዘተኮረ ስምምዕ ከቲመን። መንግስቲ ግሪክ ኣብ ሃገሩ ተኸሲቱ ብዘሎ ሓደጋ ባርዕ መሮር ህጹጽ ናይ እዋን ሓደጋ ድንጋገ ኣዊጁ። ዝርዝር ዜና። ኣብ ውድብ ሕቡራት ሃገራት ኣወሃሃዲት መደባት ምምካት ክሊማዊ ቅልውላው ትማሊ 7 ነሓሰ ኣብ ኣስመራ ምስ ዝተፈላለዩ ሰበ ስልጣን መንግስቲ ኤርትራ ርክባት ኣካይዳ። ነቲ ዑደት ትከታተል ዘላ ጋዜጠኛ ዳናይት ገብረሂወት ጸብጻብ ኣለዋ። ካብ 6 ነሓሰ ኣብ ኤርትራ ናይ ስራሕ ምብጻሕ ትፍጽም ዘላ ብደረጃ ተሓጋጋዚት ዋና ጸሓፊ ውድብ ሕቡራት ሃገራት ኣወሃሃዲት መደባት ምምካት ክሊማዊ ቅልውላው ሚስ ሪና ጌላኒ ምስ ዝተፈላለዩ ሰበ ስልጣን መንግስቲ ኤርትራ ርክባት ኣካይዳ። ምስ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሰ፣ ሚኒስተር ሕርሻ ኣቶ ኣረፋይነ በርሀ፣ ከምኡ እውን ሚኒስተር ፋይናንስን ሃገራዊ ልምዓትን ዶክተር ገርጊስ ተኽለሚካኤል ብተናጸል ኣብ ዝገበረቶ ርክባት፣ ሚስ ሪና ኤርትራ ብድሆታት ክሊማዊ ነውጺ ንምግጣም ብዛዕባ እተሰላስሎ ዘላ መደባትን ገስጋሱን ብሰፊሑ ተዘራሪባ። ምስ ሚኒስተር ተስፋይ ገብረስላሰ ኣብ ዝገበረቶ ርክብ፣ ኣብ ሓመልማሎ ብዛዕባ ዝተተግበረ ፕሮጀክትታት ዕቃበ ኣከባቢ፣ ኣብ ሰሜናውን ደቡባውን ቀይሕ ባሕሪ ዝካየድ ዘሎ ምምዕባል ሕዛእቲ፣ ኣብ ሰረጀቓ ዝተተግበረ ውሑስ ምሕደራ መሬት፣ ከምኡ እውን ኣብ ጎላጉል ጽልማን ተፋሰሱን ሮራ ሓባብን ደቡባዊ ምብራቕን ኣብ ምብግጋስ ዝርከብ ምስ ኣከባቢ ዝተኣሳሰር ፕሮጀክትታት ዝምልከት ዝርዝራዊ መግለጺ ተዋሂብዋ። ምምካት ክሊማዊ ነውጺ ተራን ኣበርክቶን ናይ ነፍሲ ወከፍ ሃገርን ዝተፈላለየ ኣካላትን ስለ ዝሓትት፣ ኤርትራ ብውሽጣዊ ዓቕማ ኣብ ምዕቃብ ስርዓተ ማሕድሮን ህይወታዊ ብዙሕነትን ከምኡ እውን ንጥፈታት ምግራብን ምዕቃብ ማይን ሓመድን ዓቢ ኣተኩሮ ሂባ ትሰርሕ ከም ዘላ፣ ምስናይቲ በብእዋኑ ዝፈረመቶ ውዕላትን ገስጋስ ትግባረኡን ዝምልከት መብርሂ ቀሪቡላ። ምስ ሚኒስተር ኣረፋይነ በርሀ ኣብ ዝተገብረ ርክብ ከኣ፣ ኤርትራ ኣብ ትሑት መጠን ዝናብ ዝረክብ ኣከባቢ ስለ ዘላ፣ ዓበይቲ መደባት ምዕቃብ ማይን ሓመድን ምግራብን ብምስልሳል፣ ጥብ ዝበለት ማይ ብምውህላል፣ ካብ ቀዳምነታት ልምዓታዊ መደባታ ከም ዝኾነ፣ ጎኒ ጎኑ ድማ ንኡስ ውሁድ ስድራ ቤታዊ ሕርሻ ብምትእትታው፣ ውሕስነት መኣዛዊ መግቢ ንምርግጋጽ ብዕቱብ ይስራሕ ከም ዘሎ ተገሊጹላ። ብተወሳኺ፣ ኣብ ኣየር ዝትፋእ ካርቦን ንምምጻይ፣ ኣብ ልምዓት ሕርሻ ተምሪ ተጀሚሩ ዘሎ ምቕሉል ስራሕ፣ ኣብ መጻኢ ብሰፊሑ ከም ዝስርሓሉ መብርሂ ተዋሂብዋ። ብደረጃ ተሓጋጋዚት ዋና ጸሓፊ ውድብ ሕቡራት ሃገራት ኣወሃሃዲት መደባት ምምካት ክሊማዊ ቅልውላው ሚስ ሪና ገላኒ ኣብ መወዳእታ፣ ምስ ሚኒስተር ፋይናንስን ሃገራዊ ልምዓትን ዶክተር ገርጊስ ተኽለሚካኤል ኣብ ተመሳሳሊ መደባት ምምካት ክሊማዊ ነውጽን ንዕኡ ዘድሊ ምወላን ዘትያ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ናቕፋ ካብ 8 ሓምለ ብዝጀመረ ወፍሪ ተምሃሮ ንልምዓት ኣብ ምዕቃብ ማይን ሓመድን ከምኡ ንምስራሕ ዛላታትን ምኹዓትን ፈልሲ ዝኾን ጎዳጉድን ዝተተኮረ ውጽኢታዊ ስራሕ ይሰላሰል ኣሎ። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ ልዕሊ እቲ ኣብ ባይታ ዝዓምዎ ዘለዉ ከም ሰባት ዝኸስብዎ ዘለዉ ተመክሮን ልምድን ከም ዝዓበ ብምጥቃስ፣ ነቲ ዝተወጠነ መደባት ኣብቲ ዝተዋህበ ናይ ግዜ መቓን ንምዝዛሙ ኣበርቲዖም ይሰርሑ ከም ዘለዉ ገሊጾም። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ተስፋኣለም ዘውደ ድማ፣ እቲ ዝዕመም ዘሎ ስራሕ ምስራሕን ምጽጋንን ዛላታት፣ ምትካል ፈልስታት፣ ምኹዓት ጎዳጉድን ምስራሕ ከትርታትን ከም ዘጠቓልል ጠቒሱ፣ ዛጊድ ልዕሊ 8,000 ሜትሮ ዛላታት ክስራሕን ክጽገን እንከሎ፣ 2,500 መትከሊ ፈልሲ ጎዳጉዲ ከም ተኹዓተ ድማ ኣረዲኡ። ካብ ኣለይቲ መምህር መሓመድ ኑር እስማዒል ብወገኑ፣ ተምሃሮ ዓመት መጸ መገዲ ዝወፍሪ ተመክሮ ይቐስሙ ብምህላዎም፣ ሎሚ ዓመት ዝዕመም ዘሎ ስራሕ ካብቲ ናይ ዝሓለፈ ዓመት ዝበለጸ ምዃኑ ገሊጾም። ሎሚ ዓመት ኣብ ንኡስ ዞባ ናቕፋ 88 ደቂ ኣንስትዮ ዝርከብዎም 172 ተምሃሮ ኣብ ወፍሪ ተምሃሮ ንልምዓት ይሳተፉ ኣለዉ። ሚኒስትሪ ሕርሻ ናብ ኣገልግሎት ዜና ኤርትራ ኣብ ዝለኣኾ ዜናዊ ጸብጻብ፣ ኣብ ወርሒ ነሓሰ ዝናብ ብዝለዓለ ክቕጽል ትጽቢት ከም ዝግበር ኣሚቱ። ጋዜጠኛ ፎርቱና ዓንዶም መልክዕ ጸብጻብ ከተቕርብ እያ። ሚኒስትሪ ሕርሻ ኣብ መላእ ሃገር ካብ ዝተዋደዳ 139 ነቑጣታት ሕርሻዊ ሜትሮሎጂያዊ ሓበሬታ ብመሰረት ዝኣከቦ ጸብጻብ፣ ኣብ ወርሒ ሓምለ ዝተመዝገበ ዝናብ ከምቲ ትንቢት ዝተገብረሉ ደሓን መጠን ከም ዝነበሮ፣ ኣብ ወርሒ ነሓሰ እውን ብዝለዓለ ክቕጽል ትጽቢት ከም ዝግበር ሓቢሩ። ኣብ ወርሒ ሓምለ ኣብ ዝበዝሐ ክፋላት ሃገርና ልዕሊ 50 ሚእታዊት ልዕሊ ንቡር ዝኾነ ተኽእሎ ዝናብ ክህሉ ትንቢት ከም ዝነበረ ዝገለጸ ኣብ ሚኒስትሪ ሕርሻ ሓላፊ ሕርሻዊ ሜትሮሎጂ ኣቶ ተኸስተ ወልደገብርኤል፣ ከምቲ ትጽቢት እተገብረሉ ደሓን ዝኾነ ዓቐንን ሸፈንን ዝነበሮ ዝናብ ከም እተረኽበ ኣብሪሁ። በዚ መሰረት፣ ብደረጃ ሃገር ኣብ ወርሒ ሓምለ ዝለዓለ ዝናብ ዘመዝገባ ነቑጣታት መንደፈራ፣ ሕርኮክ፣ ሰንዓፈ፣ ሶይራን ባሮንቱን ክኾና ከለዋ፣ ካብ 9 ክሳብ 21 ኣብ እተዘርግሐ ናይ ዝናብ መዓልታት፣ ካብ 289 ክሳብ 311 ሚሊ ሜተር ዝናብ ከም ዝረኸባ ይሕብር። ኣብ ወርሒ ሓምለ ካብተን ኣብ ነቑጣታት ዝተመዝገበ ዝናብ ክንሪኦ ከለና፣ እተን ሓሙሽተ ዝለዓለ ዝናብ ዘመዝገባ ነቑጣታት መንደፈራ፣ ሕርኩኽ፣ ሰንዓፈ፣ ሶይራ፣ ባሮንቱ እየን። እዚ እቲ መጠን ዝናብ ከኣ ካብ 289 ስጋዕ 311 ይበጽሕ ነይሩ። ብመዓልታት ክንሪኦ ከለና ካብ 9 ስጋዕ 21 መዓልታት ዝኸውን ዝናብ ነይርወን ማለት እዩ። እዚአን እተን ዝለዓለ ዘመዝገባ ክኾና ከለዋ፣ እተን ዝተሓተ ዘመዝገባ ከኣ ላባ፣ ኣግራዕ፣ ፎሮ፣ ኣንቶረ፣ ወቒሮ፣ ኩብኩብ ኮይነን ዝበዝሓ ኣብ ሰሜናዊ ቀይ ባሕሪ እዩ። እቲ ዝርግሐ ናይ ማይ ዘርእየና ሕጂ ዝርግሐ ዝገፊሕ ከም ዝነበረ እንድዩ። ካብ 15 ስጋዕ ትሕቲ 1 ዝኸውን ሚሊሜተር ዝናብ ኣመዝጊበን ናይ ሓደ መዓልቲ ማለት እዩ። እዚ እንታይ እዩ ዘርእየና? ሸፈነ ዝናብ ስጋዕ ሰሜናዊ ቀይ ባሕሪ ከም ዝበጽሐ እዩ። ኣቶ ተኸስተ ኣስዒቡ፣ ኣብ ወርሒ ነሓሰ እውን ልዕሊ ንቡር ዝኾነ ዝናብ ናይ ምርካብ ተኽእሎ 50 ሚእታዊት ምዃኑ ብምጥቃስ፣ ህዝቢ ብሓፈሻ፣ ሓረስቶት ድማ ብፍላይ ኣድላይ ምድላዋትን ጥንቃቐታትን ክገብሩ ኣዘኻኺሩ። ንኹሉ እንተታት ኣብ ግምት ብምእታው ድማ፣ ዝናብ ኣብ ዝብርትዓሎም እዋናት ማይ ካብ ገርሁ ናይ ምእላይ ዕማማት ምትግባር፣ ኣብተን ኣብ ጥቓ ወሓይዝ ዝርከባ ዓድታት ድማ ብፍላይ ተኽእሎ ሓደጋ ውሕጅ ክህሉ ስለ ዝኽእል፣ ጓሶት ኣብ ወሰናስን ሩባታት ጥሪት ካብ ምውዓል ወይ ካብ ምሕዳር ክቑጠቡ ኣዘኻኺሩ። እቲ ኣብ ወርሒ ነሓሰ ሕጂ ትጽቢት ንገብረሉ ዝናብ ዝሓሸ ክቕጽል ምዃኑ ዘሎ ኩነታት እዩ። ድሙቕ ቀጠልያ ሕብሪ ዘሎ፣ ንኣብነት ልዕሊ 50 ሚእታዊት ዝለዓለ ልዕሊ ንቡር ዝኾነ ዝናብ ክህልዎ ተኽእሎታት ከም ዘለዎ እዩ ዝሕብረና። እቲ ሃሳስ ከኣ ልዕሊ 40 ሚእታዊት ዝኾነ ዝሓሸ ዝናብ ክህሉ ከም ዝኽእል እዩ ዘርእየና ዘሎ። ስለዚ ብጁን ዝናብ ክቕጽል ኢና ትጽቢት ንገብረሉ። እዚ ዝናብ ምቕጻል ከኣ ናይ ባዕሉ ዝኸኣለ ሳዕቤን ስለ ዘለዎ፣ ኩሉ እቲ ኣካይዳና ብጥንቃቐ ክኸውን ከም ዘለዎ ክንሕብር ንፈቱ። ዛጊት ኣብ መላእ ሃገር ተመዝጊቡ ካብ ዘሎ ዝናብ ክራማት፣ ነቑጣ ዓዲ ዃላ ብድምር 446.4 ሚሊ ሜተር ብምምዝጋብ ኣብ ቅድሚት ተሰሪዓ ትርከብ። ነበርቲ ምምሕዳር ከባቢ ከሽዓት ብኮም ደረጃ ዘሰላስሎ ዘለዉ መደባት ልምዓት ንምድንፋዕ ቅሩባት ምዃኖም ምስ ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ኣብ ዝገበርዎ ርክብ ገሊጾም። ንሳቶም ኣብ ዝሓለፈ ዓመት ዝተሰላሰለ መደባት ልምዓት ውጽኢታዊ ክኸውን ዝኸኣለ ህዝቢ ብምልኣት ስለ ዝተሳተፎ ከም ዝኾነ ብምጥቃስ፣ ተበጋጊሱ ኣብ ዘሎ መደባት ልምዓት ተሳትፎኦም ከም ዘዕዝዙ ኣረጋጊጾም። ሽግር ስተ ማይን ጽርግያን ንምቅላል ዓቕሞም ዘፍቅዶ ኣበርክቶ ይገብሩ እኳ እንተለዉ፣ ልዕሊ ዓቕሞም ብምዃኑ ንማሕበራውን ቁጠባውን ህይወቶም ብድሆ ኮይኑ ከም ዘሎ ብምብራህ፣ ነቲ ጸገም ንምፍታሕ ኣብ ዝውሰድ ተበግሶ ካብኦም ዝሕተት ከማልኡ ቅሩባት ምህላዎም ሓቢሮም። ኣመሓዳሪ ንኡስ ዞባ ሰንዓፈ ኣቶ ኢድሪስ ዓሊ ሽከር ብወገኑ፣ ካብ ጸሊም ጽርግያ ናብ ከሽዓት ዝኣቱ ናይ ሓመድ ጽርግያ ንምጽጋንን ንምምሕያሽን ዝግበር ዘሎ ጻዕሪ፣ ከምኡውን ማይ ኩዖታት ምፍዋስን ማይን ሓመድን ምዕቃብን ዝተሰላሰለ መደባት ልምዓት ብምምጓስ ቀጻልነት ክህልዎ ተላብዩ። ኣብ ንኡስ ዞባ ሃይኮታ ዝነጥፉ ሰራሕተኛታት መንግስትን ወነንቲ ትካላትን ዘበርክቱ 485,000 ናቕፋ ንስድራ ስውኣትን ሓርበኛታት ስንኩላን ኲናትን ተመቓሪሑ። ኣመሓዳርቲ ንኡስ ዞባ ኣቶ ሸኸዲን ሳልሕ፣ እቲ ሓገዝ ሰራሕተኛታት መንግስቲ ካብ ወርሓዊ ደሞዞም፣ ወነንቲ ትካላት ድማ ካብ ኣታዊታቶም ዘዋጽኦ ምዃኑ ብምጥቃስ፣ ካብ 12 ምምሕዳራት ከባቢ ንዝተዋጽኡ ወገናት ከም እተኸፋፈለ ሓቢሩ። ሓገዝ ዝተገብረሎም ዜጋታት ብወገኖም፣ ስለቲ ብህዝቢ፣ ሰራሕተኛታት መንግስትን ሰራዊትን ዝግበረሎም ናብዮትን ደገፍን ምስጋና ኣቕሪቦም። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ክኸውን ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ምምሕዳር ፕረዚደንት ጆ ባይደን ኣብ ልዕሊ ቱርኪ እገዳ ከጽድቕ ከም ዝኽእል ብ7 ነሓሰ ኣጠንቂቑ። እቲ ምምሕዳር ነዚ ዝገለጸ፣ ቱርኪ ናብ ሩስያ ከይኣቱ ዝተኣገደ ፍርያት፣ ብቐንዱ ድማ ወተሃደራዊ ንዋት ትልእኽ ከም ዘላ ብምውቃስ እዩ። እቲ ሰደድ ምስ ዘየቋርጽ ኣብቲ ስራሕ ከም ዝነጥፋ ኣብ ልዕሊ ዝኸሰሰተን 18 ኩባንያታት ቱርኪ እገዳ ከተጽድቕ ከም እትኽእል ኣሜሪካ ኣሚታ ኣላ። ይኹን እምበር፣ ቱርኪ ምስ ሩስያ ዘለዋ ንግዳዊ ንጥፈታት ብዝሰፍሐ መልክዑ ከም ትቕጽሎ ብምሕባር፣ ካብ ኣሜሪካ ዝመጻ ዘሎ መጠንቀቕታ ነጺጋቶ ኣላ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ብጉዳይ ኲናት ዩክሬን ኣብ ልዕሊ ሩስያ እገዳ ከጽድቓ ክሰማማዓ ከለዋ፣ ኣባልቲ ኪዳን ዝኾነ ቱርኪ ግና ነቲ ስምምዕ ከም ዝነጸገቶ ዝዝከር እዩ። ኣብ ልዕሊ ሩስያ ተደጋጋሚ እገዳ ከተጽድቕ ዝጸንሐት ኣሜሪካ፣ ካልኦት ሃገራት ተመሳሳሊ ስጉምቲ ክወስዳ ዘመተ ተካይድ ከም ዘላ ይፍለጥ። ቱርኪ ኲናት ዩክሬን ብዘተ ክዓርፍ ከም ዝግባእ ብምጥቃስ፣ ኣብ ልዕሊ ሩስያ ዝውሰድ ዘሎ ተጻባኢ ስጉምታት ነቲ ጉዳይ መሊሱ ከም ዘጋደዶ እያ ክትገልጽ ጸኒሓ ዘላ። ሩስያን ቡርኪና ፋሶን ኣብ ህንጸት ንሲቪላዊ ኣገልግሎት ዝውዕል ትካል ኒውክሌሳዊ ጸዓት ዘተኮረ ስምምዓት ከቲመን። እቲ ስምምዕ ሰብ መዚ ጸዓት ክልቲኤን ሃገራት ብ7 ነሓሰ ኣብ ከተማ ዋጋዶጉ ቡርኪና ፋሶ ኣብ ዘካየዶ ርክብ እዩ ተበጺሑ። ብመሰረት እቲ ስምምዕ ሩስያዊ ኩባንያ ሮስታም፣ ይቕሬታ፣ ብመሰረት እቲ ስምምዕ ሩስያ ኩባንያ ሮስታም ኣብ ምዕራብ ኣፍሪቃዊት ሃገር ቡርኪና ፋሶ ትካል ኒውክሌሳዊ ጸዓት ክሃንጽ እዩ። መስርሕ ህንጸት ናይቲ ፕሮጀክት ኣብ ቀረባ መጻኢ ከም ዝጅምር ዝጠቐሱ ሰብ መዚ ጸዓት ክልቲኤን ሃገራት፣ ምስ ተዛዘመ ሕጽረት ጸዓት ቡርኪና ፋሶ ክቃለል ከም ዝኽእል ኣሚቶም። ሩስያ ኣቐዲማ ኣብ ምዕራብ ኣፍሪቃዊት ሃገር ማሊ ትካል ጸሓያዊ ጸዓት ንምህናጽ ዘኽእል ስምምዕ ከም ዝኸተመት ጸብጻባት የረድኡ። ኩሉ መዳያዊ ዝምድናታት ሩስያን ሃገራት ዞባ ሳሕልን እወታዊ ገስጋስ የመዝግብ ከም ዘሎ ይግለጽ። መንግስቲ ግሪክ ኣብ ሰፊሕ ክፋል ሃገሩ ተኸሲቱ ብዘሎ ሓደጋ ባርዕ መሮር ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ ባርዕ ብፍላይ ኣብ ከባቢ ርእሰ ከተማ ኣቴንስ ከቢድ ዕንወት የውርድ ከም ዘሎን ነበርቲ ህይወቶም ንምድሓን ክጉዕዙ ትእዛዝ ተመሓላሊፉ ኣሎ። ኣብቲ ከባቢ ተኸሲቱ ዘሎ ብርቱዕ ዋዕን ንፋስን ነቲ ሓደጋ መሊሱ የጋድዶ ከም ዘሎ ሰብ መዚ ስርሒት ምድሓን ህይወት ግሪክ ገሊጾም። ኣብ ግሪክ ሓደጋ ባርዕ መሮር ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ንዋታውን ኣከባብያን ዕንወት ከም ዝወረደ የረድኡ። እዚ ከምዚ ኢሉ እንከሎ፣ ኣብ ሰፊሕ ክፋል ኣውስትራልያ ተኸሲቱ ብዘሎ ተመሳሳሊ ሓደጋ ኣከባብያዊ ክሳራ ወሪዱ። ሰሜናዊ ምዕራብ እታ ሃገር ሕልፊ ካልእ ከባቢታት ተሃስዩ ከም ዘሎ ዝጠቐሰ መንግስቲ ኣውስትራልያ፣ ነበርቲ ናይቲ ከባቢ ናብ ውሑስ ቦታታት ክጉዕዙ ትእዛዝ ኣመሓላሊፉ ኣሎ። እስራኤል ካብ ወርሒ ጥቅምቲ 2023 ኣብ ልዕሊ ወሽመጥ ቓዛ ብተካይዶ ዘላ ኣልማሚ ደብዳብ ልዕሊ 10,000 ተምሃሮ ከም ተቐትሉ ጸብጻባት ውድብ ሕቡራት ሃገራት ሓቢሮም። በቲ ደብዳብ ካልኦት 16,000 ተምሃሮ ከም ዝቖሰሉ ዝሓበሩ እቶም ጸብጻባት፣ ልዕሊ 500 መምሃራን ህይወቶም ከም ዝሰኣኑ፣ ልዕሊ 3,000 ድማ ከም ዝቖሰሉን ኣነጺሮም። እዚ ከምዚ ኢሉ እንከሎ፣ በቲ ገና ዝቕጽል ዘሎ ደብዳብ ልዕሊ 110 ተመራመርትን ክኢላታትን ከም ተቐትሉ ኣብቲ ጸብጻብ ተጠቒሱ ኣሎ። ብዘይካዚ፣ እቲ ኲናት ካብ ዝጅምር ንደሓር ውድብ ሕቡራት ሃገራት ዝመሓደራ ዝርከበን 62 ኣብያተ ትምህርቲ ዓንየን ኣለዋ። ዛጊድ በቲ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ኣስታት 40,000 ከም ዝበጽሐ ዝሕብሩ ጸብጻባት ውድብ ሕቡራት ሃገራት፣ ልዕሊ ፍርቂ ካብኣቶም ቆልዓ ሰበይቲ ምዃኖም የረድኡ። እቲ ደብዳብ ኣብ መበል 21 ክፍለ ዘመን ዝዓበየ ሰብኣዊ ክሳራታት ካብ ዘውረዱ ፍጻመታት ብቐዳምነት ዝጥቀስ ኮይኑ ተሰኒዱ ኣሎ። ብኻልእ ወገን፣ ምንቅስቓስ ሓማስ ንያሕያ ሲንዋር ንኢስማዒል ሃንያ ተኪኡ ኣቦ ወንበር ፖለቲካዊ ቤት ጽሕፈት ክኸውን መሪጽዎ። ኢስማዒል ሃንያ፣ እስራኤል ብ31 ሓምለ ኣብ ኢራን ብዘካየደቶ መጥቃዕቲ ሚሳይል ከም ተቐትለ ዝዝከር እዩ። ሓድሽ ኣቦ ወንበር ፖለቲካዊ ቤት ጽሕፈት ሓማስ ኮይኑ ተመሪጹ ዘሎ ወዲ 61 ዓመት ያሕያ ሲንዋር፣ እስራኤል ዕቱብ ምክትታል ካብ እትገብረሎም ኣዘዝቲ ሓማስ እዩ። ህዝባዊት ሪፓብሊክ ቻይና ማያዊ ግዝኣታ ንምውሓስ ትማሊ 7 ነሓሰ ወተሃደራዊ ልምምድ ኣብ ባሕሪ ዶብ ቻይና ከም ዘካየደት ሓቢራ። እቲ ልምምድ መልሰ ግብሪ ናይቲ ኣሜሪካ፣ ኣውስትራልያ፣ ካናዳን ፊሊፒንስን ኣብቲ ከባቢ ዘካየዶ ዘሎ ሓበራዊ ልምምድ ምዃኑ ቻይና ገሊጻ ኣላ። እቲ ሓበራዊ ወተሃደራዊ ንጥፈታት ኣብቲ ከባቢ ንዘሎ ጸጥታዊ ዘይምርግጋእ መሊሱ ዘጋድድ ምዃኑ ዝጠቐሰት ቻይና፣ መንግስቲ ፊሊፒንስን መሻርኽቱን ተኹታኺ ንጥፈታት ካብ ምክያድ ክሕየቡ ጸዊዓ ኣላ። ፊሊፒንስ ሚሳይላት ኣሜሪካ ኣብ ግዝኣታ ክትከል ኣብ ዝሓለፈ ቀረባ መዓልታት ከም ተሰማምዐት ዝፍለጥ ኮይኑ፣ ቻይና ንምዕባለታቱ ብዕቱብ ትከታተሎ ከም ዘላ ገሊጻ እያ። ከም ኣካል ናይቲ ወተሃደራዊ ስምምዕ፣ ኣሜሪካ ንፊሊፒንስ 500 ሚልዮን ዶላር ወተሃደራዊ ደገፍ ከም ዝገበረት ይፍለጥ። ኣሜሪካ ኣብ ባሕሪ ዶብ ቻይና ተካይዶ ዘላ ወተሃደራዊ ምትእትታው፣ ብጉዳይ እጀዳ ኣብቲ ከባቢ ተፈጢሩ ንዘሎ ዘይምቅዳው ካልእ ኣንፈት ከትሕዞ ከም ዝኽእል ናይ ቀረባ ተዓዘብቲ ከጠንቅቑ ጸኒሖም ኣለዉ። ጉዳይ ባሕሪ ዶብ ቻይና ንኣሜሪካ ከም ዘይምልከት ትገልጽ ቻይና፣ ሃገራት ናይቲ ዞባ ነቲ ምትእትታው ክቃወሞ ክትጽውዕ ጸኒሓ እያ። ኣባል ሃገራት ኤውሮጳዊ ሕብረት ካብ ጽግዕተኛነት ባርያዊ ጋዝ ሩስያ ብቐሊሉ ክናገፋ ከም ዘይከኣላ ተገሊጾም። እዚ ዝተሓበረ ሩስያ ብመልክዕ ፈሳሲ ናብተን ሃገራት ትልእኾ ባርያዊ ጋዝ ኣብ ቀዳሞት ሸውዓተ ኣዋርሕ ናይዚ ዓመት እዚ ምስ ተመሳሳሊ እዋን ናይ 2023 ክነጻጸር እንከሎ ብልዕሊ 40 ሚእታዊት ክብ ከም ዝበለ ድሕሪ ምቁልሑ እዩ። ሩስያ ኣብ ዝሓለፈ ወርሒ ሓምለ ጥራይ ልዕሊ 1.5 ቢልዮን ሜትሮ ኩቦ ባርያዊ ጋዝ ናብ ኤውሮጳዊ ሕብረት ከም ዝለኣኸት ዝሕብሩ ጸብጻባት፣ እቲ ኣሃዝ ካብ ናይ ቅድሚኡ ወርሒ ብ29 ሚእታዊት ዝዛይድ ምንባሩ ይጠቕሱ። ሩስያ ናብ ኤውሮጳዊ ሕብረት ትልእኾ ባርያዊ ጋዛ ዓመታዊ ብገምጋም ብ9 ሚእታዊት ክብ ይብል ከም ዘሎ እዮም እቶም ጸብጻባት ዘረድኡ። ኤውሮጳ ምስ ምውላዕ ኲናት ዩክሬን ካብ ሩስያ ክሽምቶ ዝጸንሓ ባርያዊ ጋዝን ነዳድን ድሕሪ ምጉዳሉ ኣብተን ሃገራት ቅልውላው ከም ተኸስተ ዝፍለጥ እዩ። ዝኸበርኩም ተዓዘብቲ፣ ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ውድብ ሕቡራት ሃገራት ኣወሃሃዲት መደባት ምምካት ክሊማዊ ቅልውላው ምስ ሰበ ስልጣን መንግስቲ ኤርትራ ርክባት ኣካይዳ። ኣብ ንኡስ ዞባ ናቕፋ ብወፍሪ ተምሃሮ ንልምዓት ውጽኢታዊ ስራሕ ይሰላሰል ኣሎ። ሚኒስትሪ ሕርሻ ኣብ ወርሒ ነሓሰ ዝናብ ብዝለዓለ ክቕጽል ትጽቢት ከም ዝግበር ኣሚቱ። ኣብ ዜናታት ወጻኢ፣ ምምሕዳር ፕረዚደንት ጆ ባይደን ኣብ ልዕሊ ቱርኪ እገዳ ከጽድቕ ከም ዝኽእል ኣጠንቂቑ። ሩስያን ቡርኪና ፋሶን ኣብ ህንጸት ትካል ኒውክለሳዊ ጸዓት ዘተኮረ ስምምዕ ፈሪመን። መንግስቲ ግሪክ ኣብ ሃገሩ ተኸሲቱ ብዘሎ ሓደጋ ባርዕ መሮር ህጹጽ ናይ እዋን ሓደጋ ድንጋገ ኣዊጁ። ዝኸበርኩም ተዓዘብቲ፣ ነዚ ቀትሪ ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ንዕለታዊ ዜና ስፖርት ሒዙ ክመጸኩም። ብወገነይ ግን ሰላም።